ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኽርኩም ተዓዘብትና ከመይ ትውዕሉ? ንሎም ረቡዕ 21 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ሃገራዊ ዋዕላ ልምዓት ጸባን ውጽኢቱን ሎሚ ኣብ ሆቴል ኣስመራ ፓላስ ተኸፊቱ። ጨንፈር ሚኒስትሪ ጥዕና ዞባ ማእከል ኣብ ትግባር መደባት ብመንጽር ኣብ መስርሕ ዝኽሰቱ ብድሆታት ዘትዩ። ኣብ ሳልሳይ መድረኽ ዙር ሩዋንዳ ኤርትራውያን ተቐዳደምቲ ምስ ብሉጽ ብቕዓት ኣብ ኣርባዕተ ናይ ክብሪ ማልያታት ተዓዊቶም። ኣብ ወሽመጥ ቃዛ ህጹጽ ምቁራጽ ተኹሲ ክትግበር ናብ ባይቶ ጸጥታን ዝቐረበ እማመ ኣሜሪካ ብናይ ቆፍ መሰል ዓጊታቶ። ኣብ ደሞክራሲያዊት ሪፐብሊክ ኮንጎ ቀጺሉ ዘሎ ዕጥቃዊ ግጭት ንማሕበረ ቁጠባዊ ኩነታት ህዝቢ ከም ዘጋደዶ ተሓቢሩ። ንቻይና ዒላማ ዝገበረ ንግዳዊ ማሕንቖታት ኣሜሪካን ኤውሮጳ ሕብረትን ምዕባለኣን ቁጠባዊ ገስጋሳን ከም ዝሃሲ ተገሊጹ። ዝርዝር ዜና። ሚኒስትሪ ሕርሻ ዝወደቦ ሃገራዊ ዋዕላ ልምዓት ጸባን ውጽኢቱን መድረኽ ንምርግጋጽ እኹል ርትዓውን ውሑስን ጸባን ውጽኢቱን ብዝብል ቴማ ሎሚ ኣብ ሆቴል ኣስመራ ፓላስ ተኸፊቱ። ኣብዚ ሚኒስተራት ዝርከብዎም ላዕለዎት ሰብ መዚ መንግስትን ግንባርን ወከልቲ ትካላት ሕቡራት ሃገራት ኣብ ኤርትራ፣ ማሕበረሰብ ዲፕሎማሲ፣ ዲን ኮሌጃትን ዕዱማትን ዝተረኸብሉ መኽፈቲ ስነ ስርዓት፣ ሚኒስተር ሕርሻ ኣቶ ኣረፋይነ በርሀ፣ ጽላት ጸባን ውጽኢቱን ብደረጃ ዓለም መሰረት መነባብሮ ሚልዮናት ሓረስቶት ብምዃኑ፣ ንሓፈሻዊ ዕቤትን ልምዓትን ሃገራትና ደራኺ ከም ዝኾነ ብምጥቃስ፣ ኣብዚ በብግዜኡ ዝቀያየር ዘሎ ዓለም ክንዕወት እንተኾይንና፣ ኣብ ቅድሜና ዘለዉ ብድሆታትን ዕድላትን ብግቡእ ክንግንዘቦም የድሊ ክብል ገሊጹ። ሚኒስተር ኣረፋይነ ስዒቡ፣ እቲ ዋዕላ ካብ ዝተፈላለያ ሃገራትን ጽላታትን ዝመጹ መሻርኽቲ ፍልጠት፣ ተመክሮን ብሉጽ ኣብነት ንኽለዋወጡ ዝሕግዝ መኣዲ ከም ዝኾነ እውን ኣብሪሆም። ኣብዚ ካብ ዝተፈላለያ ከባቢታት ኤርትራን ትካላትን ከምኡውን ካብ ዴንማርክ፣ ኣየርላንድ፣ ደቡብ ኣፍሪቃ፣ ህንድን ኬንያን ዝተወከሉ ሞያውያንን ናይ ስራሕ መሻርኽትን ከምኡውን ምስቲ ዛዕባ ምትእስሳር ዘለዎም ኣካላት ይሳተፉ ኣለዉ። ኣብዚ ክሳብ 22 ለካቲት ዝቕጽል ሃገራዊ ዋዕላ ልዕሊ 20 መጽናዕታዊ ወረቓቕትን ብቪድዮ ዝተዳለወ መግለጺታትን ተመክሮ ሃገራትን ይቐርብ ኣሎ። ጨንፈር ሚኒስትሪ ጥዕና ዞባ ማእከል ኣብ ትግባረ መደባት 2023 ብመንጽር ዝነበረ ውጥንን ኣብ መስርሕ ዘጋጥሙ ብድሆታትን ዘትዩ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ሳምራዊት ሊብዮ ከተቕርቦ እያ። ጨንፈር ሚኒስትሪ ጥዕና ዞባ ማእከል ኣብ ትግባረ መደባት 2023 ብመንጽር ኣብ መስርሕ ዘጋጥሙ ብድሆታት ዝዘተየ ርክብ ብ19ን 20ን ለካቲት ኣካይዱ። ኣብቲ ኣኼባ ወከልቲ ዞባዊ መወከሲ ሆስፒታል ሓስሓስ፣ ከማውያን ሆስፒታላት ጎዳይፍ፣ ዕዳጋ ሓሙስን ቤት ማኻን፣ ትካላት ጥዕና ጋላ ነፍሒ፣ ሰረጀቓን በሪኽን ከምኡውን ኣሃዱታት ብኣሃዛት ዝተሰነየ ዝርዝራዊ ጸብጻባት ኣቕሪቦም። እቲ ዝቐረበ ጸብጻባት ዝርግሐ መደበራት ጥዕና ብመንጽር ብዝሒ ህዝቢ፣ ኩነታት ሞያዊ ዓቕሚ ሰብ፣ ምክልኻል ፍወሳን ተመሓላለፍትን ዘይተመሓላለፍትን ሕማማት፣ ቀረብ መድሃኒት፣ ተበጊሶም ዘለዉ መደባት፣ ሕክምናውን ክሊኒካውን ኣገልግሎታት፣ ክትትል ቅድምን ድሕርን ሕርሲ፣ ክንክን ጥዕና ስድራ ቤትን ከምኡውን ኣከባብያዊ ጥዕና፣ ከምኡውን ሸፈነ ክታበትን ካልእ ንጥፈታትን ዘጠቓለለ እዩ። ሓላፊ እቲ ጨንፈር ኣቶ ተስፋይ ተስፋጽዮን ኣብ ዝሃቦ ሓበሬታ፣ ትራኮማን ሓልክታቱን ንምሕካም ጻዕሪ ከም እተኻየደ፣ መደባት ከባብያዊ ጽሬት ኣብ ዓድታት ብምልኣት ከም እተተገበረ፣ ኩነታት ዝርግሐን HIV ኤድስ ብመጽናዕቲ ከም እተነጸረ፣ መደበር ጥዕና ሕምብርቲ ናብ ማእከል ጥዕና ከም ዝዓበየት፣ ኮማዊ ሆስፒታል ቤት መኻእ ኣገልግሎት ሕርስን ካልእ ንጥፈታትን ከም ዝጀመረ፣ ከምኡውን ሆስፒታል ዕዳጋ ሓሙስ ናይ 24 ሰዓታት ኣገልግሎት ንኽህብ ምድላዋት ከም እተጻፈፈ ገሊጹ። ተሳተፍቲ ድሕሪ ዘካየድዎ ዘተ፣ ዝድለ ዘሎ ምምሕያሽ ክመጽእን ቀጻልነቱ ክረጋገጽን ምእንቲ፣ ሕጽረት ቀረባትን መሳለጥያታትን ክፍታሕ፣ ጽገና ምስፋሕን ዘድልዮ ትሕተ ቅርጺ ትካላት ጥዕና ቆላሕታ ክወሃቦ፣ ከምኡውን ኣብቶም ገኒኖም ዝረኣዩ ሕማማት ብዝለዓለ ክዕየ ዝብሉን ካልኦት ርእይቶታትን ኣቕሪቦም። ሚኒስተር ጥዕና ኣሚና ኑር ሑሴን፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ኣብ ዝሃብዎ መዛዘሚ ቃል፣ ተዓሚሙ ንዘሎ መደባት ብምምጓስ፣ ተገልገልቲ ዘማእከለ መደባት ንኽረጋገጽ ስጡም ምትሕግጋዝ ብዝለዓለ ክድፍኣሉ፣ ሓፈሻዊ ኣገልግሎታት ጥዕና ድማ ብተናጸል ዘይኮነ ኣብ ምቓን ሸቶታት ሃገርን ዓለምን ክረአን ብኡ መጠን ክስርሓሉን ተላብዮም። ኣብ ንኡስ ዞባ ጸሮና ንጥፈታት ትምህርቲ ንምድንፋዕ ውጽኢታዊ ስራሕ ከም ተዓመ ቤት ጽሕፈት ትምህርቲ ናይቲ ንኡስ ዞባ ኣብ ዝገበሮ ገምጋም ቀዳማይ ፍርቂ ዓመት ተገሊጹ። ኣብቲ ጸብጻብ ነፍሲ ወከፍ ቤት ትምህርቲ ዝቐረበሉ ገምጋም ትምህርቶም ካብ ዝተኸታተሉ ልዕሊ 8030 ተምሃሮ ማእኸላይ ገምጋም 86 ሚእታዊት ከም ዝሓለፉ በሪሁ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ሱሌማን ማሕሙድ ኣብ ዘስምዖ ቃል፣ ተሳትፎ ደቂ ኣንስትዮ 44 ሚእታዊት ከም ዝበጽሐ ብምጥቃስ፣ ነዚ ክብ ንምባል ተወዳዳርነተን ንምሕያሽ ተራ ወለድን መምህራንን ክዓዝዝ ብምዝኽኻር፣ ሕጽረት መምህራንን ዋሕዲ መጽሓፍትን ዝርከብዎም ብድሆታት ብምእላይ ውጽኢት ተምሃሮ ንምሕያሽ ብውህደት ክስራሕ ኣዘኻኺሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብተዝጊ ኪዳነ ድማ፣ ዝውጠን መደባት ብዘይ ዕዙዝ ተሳትፎን ውህደትን ኣመሓደርቲ ከባቢ፣ ወለድን ዝምልከቶም ኣካላትን ኣድማዕነት ክህልዎ ስለ ዘይክእል፣ ኣብዚ መዳይ እዚ ዕቱብ ጻዕሪ ክካየድ ጸዊዑ። ኣብ መወዳእታ ተሳተፍቲ ጽገና ህንጻታትን ትሕተ ቅርጽን ከምኡውን ቀረብ ናውቲ ትምህርቲ ኣቓልቦ ክግበረሉ ተላብዮም። ቅነ ስፖርት ኣብያተ ትምህርቲ ንኡስ ዞባ ሃበሮ፣ ስፖርት ንህንጸት ኣካላት፣ ትምህርቲ ድማ ኣእምሮ ንምቕላብ ብዝብል ቴማ ካብ 16 ለካቲት ጀሚሩ ብውዕዉዕ መንፈስ ይካየድ ኣሎ። እዚ ካብ 11 ናይ መባእታን ሸሞንተ ናይ ማእከላይን ደረጃ ኣብያተ ትምህርቲ ዝተወከሉ 388 ደቂ ኣንስትዮ ዝርከብዎም 820 ተምሃሮ ዝሳተፍዎ ዘለዉ ቅነ ውድድራት ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስ፣ ሓፈሻዊ ፍልጠትን ባህላዊ ንጥፈታትን የጠቓልል። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር ዓሊ ዓበ፣ እቲ ስፖርታዊ ቅነ መንጎ ተምሃሮ ምሕዝነት ዘደልድልን ብቕዓቶም ዘጉልሕን ምዃኑ ኣብሪሆም። ሓላፊ ህግደፍ መንእሰይ ሙሳ ዓብዱራሕማን ድማ፣ ጎኒ ጎኒ ኣካዳሚያዊ ትምህርቲ ዝውደብ ቅነ ስፖርትን ባህልን ተምሃሮ ዓቕምታቶም ዘንጸባርቑሉን ተመክሮታት ዝለዋወጡሉን ባይታ ስለ ዝኾነ፣ ደገፍ ናይ ኩሉ ኣካል ሕብረተሰብ ከም ዘድልዮ ኣዘኻኺሩ። ኣብ ቀዳማይን ካልኣይን መድረኻት ዙር ሩዋንዳ ንብሉጻት ኣፍሪቃውያን ተቐዳደምቲ ኣብ ዝወሃባ ማልያታት ዝደመቑ ኣባላት ሃገራዊት ጋንታ ኤርትራ ኣብ ሳልሳይ መድረኽ እውን ብሉጽ ብቕዓት ኣርእዮም። ጋዜጠኛ ተስፋልደት መብራህቱ ዘዳለዎ ጸብጻብ ይስዕብ። ትማሊ ኣብ ዝተኻየደ ሳልሳይ መድረኽ መበል 16 ዙር ሩዋንዳ፣ ኤርትራውያን ተቐዳደምቲ ምስ ብሉጽ ብቕዓት ኣብ ኣርባዕተ ናይ ክብሪ ማልያታት ተዓዊቶም። ኣብዚ 140.3 ኪሎ ሜትር ዝሸፈነን ተረርቲ ዓቐብ ዝነበሮን መድረኽ፣ ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ምስ ቀዳመይቲ ጉጅለ ኮይኑ ብዝገበሮ ቅጽበታዊ ውድድር ሻድሻይ ወጺኡ። ምስ ክለብ ባይክ ኤይድ ኮይኑ ዝወዳደር ዘሎ ዳዊት የማነ መበል 20 ደረጃ ክሕዝ ከሎ፣ ዝነኣሰ ኣባል ሃገራዊት ጋንታ ኤርትራ ያፌት ሙልጌታ ከኣ መበል 22 ብምዃን ዛዚሙ። ነዚ ተቐዳደምቲ ኣብ ሰዓት 37.1 ኪሎ ሜተር እናረገጹ ብ3 ሰዓት 46 ደቂቕን 41 ካልኢትን ዝዛዘምዎ መድረኽ ኮሎምቢያዊ ምኩር ተቐዳዳማይ ጆናታን ሬስትሪፖ እዩ ተዓዊትሉ። ኦሎምፒካዊ ተቐዳዳማይ መርሃዊ ቅዱስን ናሆም ዘርኣይን ኣብዚ መድረኽ መውደቕቲ እኳ እንተጋጠሞም ሓያል ጻዕሪ ብምክያድ 2 ደቓይቕ ድሒሮም ውድድሮም ከም ዝወድኡ ተፈሊጡ ኣሎ። ነዚ ሓዊስካ ወዲ 19 ዓመት ኣኽሊሉ ኣረፋይነ ኣብ ሰለስተ መድረኻት ብዘመዝገቦ ውጽኢት ሰለስተ ናይ ክብሪ ማልያታት ክወስድ በቒዑ ኣሎ። ማልያታት ብሉጽ መንእሰይ፣ ብሉጽ ኣፍሪቃዊ መንእሰይን ብሉጽ ኣፍሪቃውን። ኣኽሊሉ ንማልያ ብሉጽ መንእሰይ ንዝካየድ ውድድር ብ7 ሰዓት 4 ደቂቕን 12 ካልኢትን ክመርሖ ከሎ፣ ወዲ ጋንትኡ ያፌት ሙልጌታ ድማ ካብ ኣኽሊሉ ብ16 ካልኢት ድሒሩ ኣብ ሳልሳይ ተርታ ተቐሚጡ ኣሎ። ኣባል ክለብ ባይክ ኤይድ ዩኤል ሃብተኣብ እውን ኣብ 10ይ ተሰሪዑ ብምህላው፣ ኤርትራ ምስ ቀዳሞት 10 ብሉጻት መንእሰያት ተቐዳደምቲ ሰለስተ ከተእቱ በቒዓ ኣላ። ብጫ ማልያ ንምውናን ኣብ ዝግበር ዘሎ ቅልስ፣ ኣኽሊሉ ሓሙሽተ ደረጃታት ብምሕኳር ካብ ቀዳማይ ዘሎ ፈረንሳዊ ተቐዳዳማይ ኩዊክ ስቴፕ ሬድሪክ 5 ካልኢት ጥራይ ድሒሩ ኣብ ሻድሻይ ተርታ እዩ ተሰሪዑ ዘሎ። ብተወሳኺ፣ ዩኤል ሃብተኣብ ኣብዚ ሓያል መድረኽ ብዘርኣዮ መሳጢ ብቕዓት ብ32 ነጥቢ ማልያ ኣንበሳ ዓቐብ ክወድቅ ክኢሉ ኣሎ። በዚ ኸኣ ኤርትራውያን ተቐዳደምቲ ኣብ ሰለስተ መድረኻት ወነንቲ ኣርባዕተ ማልያታት ክኾኑ ምኽኣሎም ካብ ብዙሓት ወገናት ኣቓልቦ ክረኽቡ ክኢሎም ኣለዉ። ሃገራዊት ጋንታ ኤርትራ ሕጂ እውን ብ21 ሰዓት 36 ደቂቕን 40 ካልኢትን ካብ ሃገራውያን ጋንታታት ጸብለል ክትብል ከላ፣ ብደረጃ ሃገራውያን ጋንታታትን ክለባትን ግን ኣብ ሻድሻይ ደረጃ ተሰሪዓ ትርከብ። መበል 16 ዙር ሩዋንዳ ሎሚ 93 ኪሎ ሜተር ብዝሽፍን ራብዓይ መድረኽ ክቕጽል እዩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ወሽመጥ ቃዛ ንሰብኣዊ ጉዳያት ህጹጽ ምቁራጽ ተኹሲ ክትግበር ኣልጀርያ ትማሊ 20 ለካቲት ናብ ባይቶ ጸጥታ ንዘቕረበቶ እማመ ኣሜሪካ ብዘለዋ ናይ ቆፍ መሰል ተጠቒማ ዓጊታቶ። እቲ ደገፍ ሃገራት ዓረብ ዝረኸበ እማመ ግዱድ ምምዝባል በርጌስ ፍልስጤማውያን ክኹነን እንከሎ፣ ኩሎም ብፍልስጤማውያን ዕጡቓት ተጨውዮም ዘለዉ ክልቀቑ እውን ዝጽውዕ እዩ። ኣምባሳደር ኣሜሪካ ኣብ ሕቡራት ሃገራት ሊንዳ ቶማስ ግሪንፊልድ ኣብ ዝሃበቶ መግለጺ፣ እቲ እማመ ነቲ ጽቡቕ ኣንፈት ሒዙ ከም ዘሎ ዝገለጸቶ ዲፕሎማስያዊ ጻዕሪ ምልቃቕ ጅሆታት ኣብ ሓደጋ ዘውድቕ ብምዃኑ ተቐባልነት ከም ዘይብሉ ሓቢራ። ኣሜሪካ ነዚ እማመ ድሕሪ ምዕጋታ ናይ ገዛእ ርእሳ እማመ ናብቲ ባይቶ ከም ዘቕረበት ተገሊጹ። እንተኾነ ግን፣ እዚ ብኣሜሪካ ዝቐረበ እማመ ንምቁራጽ ተኹሲ ዝጽውዕ ከም ዘይኮነ ዝጠቕሱ ጸብጻባት፣ ከም ሩስያ ብዝኣመሰላ ናይ ቆፍ መሰል ዘለወን ኣባላት ክዕገት ከም ዝኽእል ይሕብሩ። ኣሜሪካ ወርሓት ሕዳርን ታሕሳስን 2023 ምቁራጽ ተኹሲ ኣብ ወሽመጥ ቃዛ ክትግበር ናብ ባይቶ ጸጥታ ንዝቐረበ እማመታት እውን ብተመሳሳሊ ከም ዝዓገተቶ ዝዝከር እዩ። ኣብ ምብራቓዊ ዲሞክራሲያዊት ሪፐብሊክ ኮንጎ ብዝሓየለ መልክዑ ዝቐጸለ መንጎ ሰራዊት መንግስትን ዕጡቓት ጉጅለ M23 ዝካየድ ኲናት ንማሕበረ ቁጠባዊ ኩነታት ህዝቢ ብኸቢድ ብኣሉታ ጸልይዎ ከም ዘሎ ተሓቢሩ። በቲ ኲናት ልዕሊ 2 ሚልዮን ህዝቢ ናብ ዝቕመጣ ከተማ ጎማ ዘምርሕ ቀንዲ መስመራት መጓዓዝያ ብምዕጻዉ ኣብታ ከተማ ከቢድ ሕጽረት ቀረብ መሰረታዊ ጠለባት ህይወት ብሓፈሻ፣ መግቢ ድማ ብቐንዱ ተኸሲቱ ከም ዘሎ ተገሊጹ። እቲ ኲናት ኣስታት 25 ኪሎ ሜትር ንሸነኽ ምዕራብ ካብ ከተማ ጎማ ቀጺሉ ከም ዘሎ ዝጠቕሱ ጸብጻባት፣ እቲ መስመር ንከተማ ጎማ ምስ ካልእ ክፋል ኮንጎ ኪንሻሳ ዘራኽብ ብምዃኑ ከቢድ ስግኣት ፈጢሩ ከም ዘሎ ተሓቢሩ። ዕጡቕ ጉጅለ M23 ኣብ ልዕሊ ከተማ ጎማን ከባቢኣን ዘካይዶ ዘሎ ደብዳብ ከቢድ ብረት ሓያሎ በርጌስ ግዳይ ከም ዝኾኑ እዩ ዝግለጽ ዘሎ። ብሰንኩ ድማ ኣብ ከተማ ጎማ ዝርከባ ትካላት ጥዕና ብቑሱላት በርጌስ ኣዕለቕሊቐን ከም ዘለዋ ተሓቢሩ። ኣብ ከተማ ኪንሻሳ ኣህጉራዊ ማሕበረሰብ ብሓፈሻ ኣሜሪካን ቤልጅምን ድማ ብፍላይ ንምግታእ መጥቃዕቲ M23 ስጉምቲ ብዘይምውሳደን ዝቃወም ሰላማዊ ሰልፍታት ከም ተኻየደ ዝዝከር እዩ። ናብ ቻይና ዘነጻጸረ ብኣሜሪካን ኤውሮጳ ሕብረትን ዝጸንዕ ንግዳዊ ምሕንቆታት ኣብ ዝተናውሐ ግዜ ንናይ ገዛእ ርእሰ ማሕበረ ቁጠባዊ ብልጽግናን ምዕባለን ከም ዝሃሲ መንግስቲ ህዝባዊት ሪፓብሊክ ቻይና ገሊጹ። እቲ ንዝኾነ ኣካል ዘየርብሕ ስጉምቲ ኣሜሪካን ኤውሮጳን ንኣህጉራዊ ገስጋስን ብልጽግናን እውን ንድሕሪት ዝጎትት ከም ዝኾነ ኣፈኛ ሚኒስትሪ ጉዳያት ወጻኢ ቻይና ብ20 ለካቲት ኣፍሊጣ። መንግስቲ ቻይና ነዚ ዝገልጽ ዘሎ፣ መንግስቲ ኣሜሪካ ካብ ቻይና ኣብ ልዕሊ ዝግበር እታው ተተካኢ ጸዓት ዝንቀሳቐሳን ትሑት ብከላ ኣየር ዘስዕባ መካይን ንምድራት ውጥን ከም ዘለዎ፣ ኤውሮጳ ሕብረት ድማ ኣብ ልዕሊ ብኤሌክትሪክ ዝንቀሳቐሳ ፍርያት ቻይና ዝኾና መካይን ምርመራታት ከም ዝገብር ኣብ ዝገልጸሉ ዘሎ እዋን እዩ። እቲ ንፍርያት ቻይና ዘነጻጸረ ስጉምታት ንንቡር ንግዳዊ ንጥፈታት ናብ ጸጥታውን ስነ ሓሳባዊ ምትፍናን ንምዕራጉ ዝዓለመ ከም ዝኾነ ዘነጸረት ኣፈኛ ሚኒስትሪ ጉዳያት ወጻኢ ቻይና፣ ንገስጋስ ካልኦት ክትዕንቅፍ ምፍታን ናይ ገዛእ ርእስኻ ምዕባለን ገስጋስን ዝጸሉ ግጉይ ስጉምቲ ከም ዝኾነ ገሊጻ። ህዝባዊት ሪፓብሊክ ቻይና ካብ ፍልልይ፣ ምትፍናንን ተነጽሎን ኣብ ምትሕግጋዝ፣ ምትሕብባርን ክፉትነትን ከም ትኣምን ዝጠቐሰት እታ ኣፈኛ፣ ንሓበራዊ ዕቤት ዘቐድም፣ ንኹሉ ዝሓቁፍን ዝጠቅምን ኣብ ሕጊ ዝተመርኮሰ ዓለማዊ ቁጠባን ንግዳዊ ምትሕግጋዝን ምፍጣር ከም እትሰርሕ ሓቢራ። ካብ ናይ ቻይና ዜና ከይወጻና፣ ህዝባዊት ሪፓብሊክ ቻይና ምስ ስጳኛ ዘለዋ ኩሉ መዳያዊ ዝምድናታት ናብ ዝለዓለ ብራኸ ንምብጻሕ ከም እትሰርሕ ኣፍሊጣ። ሚኒስተር ጉዳያት ወጻኢ ዋንግ ዪ ኣብ ማድሪድ ምስ ቀዳማይ ሚኒስተር ስጳኛ ፔድሮ ሳንቼዝ ኣብ ዘካየዶ ርክብ እዩ ነዚ ሓቢሩ። ሚኒስተር ዋንግ ዪ ኣስዒቡ፣ ነዚ ክውን ንምግባር ናይ ላዕለዎት ሰብ መዚ ርክባት ምቕጻል፣ ኣብ ክልተኣዊ ዝምድናታት ተመዝጊቡ ዘሎ ገስጋስ ንምዕቃብን ምዕባልን ብወገን ቻይና ንዘሎ ቅሩብነት ከም ዘረጋገጸ ኣገልግሎት ዜና ሺንዋ ሓቢራ። ሃገሩ ንፖሊሲ ሓንቲ ቻይና ከም ተኽብር ዘነጸረ ቀዳማይ ሚኒስተር ሳንቸዝ ብወገኑ፣ ንዝምድና ክልቲኤን ሃገራት ንቕድሚት ንምድፋእ ብወገን ሃገሩ ንዘሎ ቅሩብነት ከም ዘረጋገጸ ተቓሊሑ። ካብ 18 ክሳብ 20 ለካቲት ኣብ ስጳኛ ዑደት ዘካየደ ሚኒስተር ጉዳያት ወጻኢ ቻይና ዋንግ ዪ ምስ ንጉስ ስጳኛ ፊሊፕ ሻድሻይን ሚኒስተር ጉዳያት ወጻኢ ሆዜ ማኑኤልን ኣልቫሬዝን ተራኺቡ ኣብ ተመሳሳሊ ዛዕባታት ከም ተዘራረበ ሺንህዋ ወሲኻ ሓቢራ። ሚኒስተር ዋንግ ዪ ካብ 16 ክሳብ 18 ለካቲት ኣብ ዝተቓንዐ መበል 60 ኣህጉራዊ ዋዕላ ጸጥታ ሙኒኽ ኣብ ዘስምዖ መደረ፣ ጥቡቕን ርጉእን ዝምድና ቻይናን ኤውሮጳን ካብ ክልቲኡ ወገን ሓሊፉ ንመላእ ዓለም ከም ዘርብሕ ብምጥቃስ፣ እዚ ክውን ክኸውን ግን ካብ ጂኦፖለቲካውን ስነ ሓሳባውን ፍልልያት ተሓይበን ከም መሻርኽቲ ክረኣኣያ ከም ዘድሊ ምሕባሩ ዝዝከር እዩ። ሰራዊት ዩክሬን ኣብ ዘካየዶ መጥቃዕትታት ስርሓት ኣሜሪካ ዝኾነ ውጉዝ ኬሚካላዊ ተተኮስቲ ከም ተጠቕመ ሚኒስትሪ ምክልኻል ሩስያ ከሲሱ። ኣፈኛ ሚኒስትሪ ምክልኻል ሩስያ ኣብ ዝሃቦ መግለጺ፣ ሰራዊት ዩክሬን ብ28 ታሕሳስ 2023፣ ብ31 ጥሪ 2024 ዝተጠቕመሉ ቦምባታት ኢድን ካልእ ተተኮስትን ውጉዝ ኬሚካላት ዝሓዘ ከም ዝነበረ ገሊጹ። ኣብዚ እዋን እዚ ሰራዊት ዩክሬን ካብ ኣሜሪካ ዝተረከቦ ኬሚካላዊ ቦምባታት ተጠቒሙ ገስጋስ ሰራዊት ሩስያ ንምግታእ ወጢኑ ይዓዪ ከም ዘሎ እቲ ኣፈኛ ወሲኹ ሓቢሩ። ብወገን ዩክሬን ነዚ ብሩስያ ዝቐረበ ክሲ ኣመልኪቱ ዝተዋህበ ምላሽ ዛጊት የለን። ሰራሕተኛታት ኣገልግሎት ጥዕና ደቡብ ኮርያ ሓደስቲ ክኢላታት ጥዕና ንምቑጻር ንዘውፅኦ ውጥን ዝቃወምን ናይ ደሞዝ ወሰኽ ዝጠልብን ስራሕ ናይ ምቁራጽ ኣድማን ሰላማዊ ሰልፍን ኣካይዶም። ኣብ ቀንዲ ጎደናታት ከተማ ሶል ዝወፁ ሰልፈኛታት መንግስቲ ደቡብ ኮርያ ቀዲሙ ንዝቐረበ ሕቶ ሰራሕተኛታት ናይቲ ጽላት ምላሽ ከይሃበ ተወሰኽቲ ሰራሕተኛታት ንምቑጻር ንዘውፅኦ ውጥን ዝቃወም ጭርሖታት ኣስሚዖም። እዚ መንግስቲ ደቡብ ኮርያ ዘውፅኦ ውጥን ብባይቶ እታ ሃገር ተቐባልነት ከም ዝረኸበ እዩ ዝሕበር። ውጥን መንግስቲ ደቡብ ኮርያ መንጎ ነባራትን ሓደስትን ክኢላታት ጥዕና ምትፍናን ብምፍጣር ነቲ ጽላት ኣብ ሓደጋ ኣውዲቕዎ ከም ዘሎ እዩ ዝግለጽ። ሰልፈኛታት ሕቶኦም ካብ መንግስቲ እወታዊ ምላሽ ክሳብ ዝረኽቡ እቲ ሰላማዊ ሰልፊ ከም ዝቕጽልዎ ይገልጹ ብምህላዎም ኣብ ልዕሊ መንግስቲ ጸቕጢ ዝፈጥር ምዃኑ ተሓቢሩ። ኣብ ደቡብ ኮርያ ሰራሕተኛታት መንግስቲ ወሰኽ ደሞዝን ዝተመሓየሸ ናይ ስራሕ ኩነታትን ብምጥላብ ዘካየድዎ ሰላማዊ ሰልፍን ስራሕ ናይ ምቁራጽ ኣድማን ኣብ ዝሓለፈ ክልተ ዓመታት ከም ዝወሰኸ ምስታ ሃገር ቅርበት ዘለዎም ተንተንቲ ይገልጹ። ኣብ ሰፊሕ ክፋል ደቡባዊ ቻይና ተኸሲቱ ብዘሎ ቀዝሒ ዝዓብለሎ ኩነታት ኣየር ዝለዓለ ናይ ሓደጋ መጠንቀቕታ ተኣዊጁ። እቲ ኣብ ማእከላይን ሰሜናውን ሸነኽ እታ ሃገር ተኸሲቱ ዝቐነየ ዝሑል ኩነታት ኣየር ብዘሎ ህቦብላ ተደፊኡ ናብ ደቡባዊ ሸነኽ ከም ዝገስገሰ ዝተጠቐሱ ጸብጻባት ሜትሮሎጂ ኣብ ዕለታዊ ንጥፈታት ኣማኢት ሚልዮናት ሰባት ምስንኻላት ከም ዝፈጠረ ገሊጾም። ንቁጽሪ ዝተዋፈሩ ኣባላት ሲቪላዊ ድሕነት ዘዛየደ መንግስቲ ቻይና ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዑ ኣሎ። መንግስቲ ቻይና ብተወሳኺ ብጽላታት ሕርሻ፣ ምህርቲ ዓሳን ምርባሕ እንስሳን ክወርድ ዝኽእል ክሳራታት ንምንካይ ስጉምታት ክውሰድ ኣዚዙ ኣሎ። ኣብ ሰፊሕ ክፋል ክፍለ ሃገር ካሊፎርኒያ ኣሜሪካ ተኸሲቱ ዘሎ ብርቱዕ ዝናብ ዝዓብለሎ ኩነታት ኣየር ዘስዓቦ ሓደጋታት ዕልቕልቕ ንዋታዊ ዕንወት ኣውሪዱ። እቲ ኩነታት ካብ ሰላማዊ ውቅያኖስ ዝተበገሰ ጥሉል ኣየር ዝሓዘ ህቦብላ ዘስዓቦ ከም ዝኾነ ዝጠቐሱ ሰብ መዚ ሜትሮሎጂ ኣሜሪካ ንዝመጽእ መዓልታት ክቕጽል ምዃኑ ዝሕብር ትንቢት ኩነታት ኣየር ከም ዘሎ ሓቢሮም። ኣብ ምጅማር ናይዚ ወርሒ ኣብታ ክፍለ ሃገር ብዘጋጠመ ተመሳሳሊ ክሊማዊ ኩነታት ብዘስዓቦ ሓደጋታት ዕልቕልቕ ብውሑዱ ትሽዓተ ሰባት ከም ዝሞቱ ከምኡ እውን ኣብ ልዕሊ ኣባይትን ትሕተ ቅርጽን ዕንወት ከም ዝወረደ ዝጠቐሱ ጸብጻባት ስምብራቱ ከም ዘይሓወየ የረድኡ። እቲ ኩነታት ኣየር ዘውረዶ ዕንወት ንምግታእ ነበርቲ ሰሜናውን ደቡባውን ካሊፎርኒያ ቅድመ ምድላዋት ክገብሩ ጻውዒት ቀሪቡ ኣሎ። ዝኸበርኩም ተዓዘብቲ ዜናታት ቅድሚ ምዛምና ኣርእስታት ዜና ክደግመልኩም። ሃገራዊ ዋዕላ ልምዓት ጸባን ውፅኢቱን ሎሚ ኣብ ሆቴል ኣስመራ ፓላስ ተኸፊቱ። ጨንፈር ሚኒስትሪ ጥዕና ዞባ ማእከል ኣብ ተግባረ መደባት ብመንጽር ኣብ መስርሕ ዝኽሰቱ ብድሆታት ዘትዩ። ኣብ ሳልሳይ መድረኽ ዙር ሩዋንዳ ኤርትራውያን ተቐዳደምቲ ምስ ብሉጽ ብቕዓት ኣብ ኣርባዕተ ናይ ክብሪ ማልያታት ተዓዊቶም። ኣብ ወሽመጥ ጋዛ ህጹጽ ምቁራጽ ተኹሲ ክትግበር ናብ ባይቶ ጸጥታን ዝቐረበ እማመ ኣሜሪካ ብናይ ቆፍ መሰላ ዓጊታቶ። ኣብ ዴሞክራሲያዊት ሪፐብሊክ ኮንጎ ቀጺሉ ዘሎ ዕጥቃዊ ግጭት ንማሕበረ ቁጠባዊ ኩነታት ህዝቢ ከም ዘጋደዶ ተሓቢሩ። ንቻይና ዒላማ ዝገበረ ንግዳዊ ማሕንቆታት ኣሜሪካን ኤውሮጳ ሕብረትን ንምዕባለአንን ቁጠባዊ ገስጋሰንን ከም ዝሃሲ ተገሊጹ። ባርከ ዝኸበርኩም ተዓዘብቲ ነዚ ሰዓት ዝተዳለዉ ዜና መሰናድኦ ኣብ ዝተዛዚሙ ኣሎ። ስለምክትታልኩም ነመስግን። ብሩኽ መዓልቲ።